تدليون تبخن اللي حافظنا البيت بفمر اللي ومخدكو قذاوتنا عدي عينك تدليون تبخن اللي حافظنا البيت بفمر اللي ومخدكو قذاوتنا عدي عدك أنا ذفلتان نايقدم أسمرا فأنا ذفلتان نايقدم أسمرا تسمى ذا حبخو بصبا معرا كما يكون يهلو طبايات عيرا ويدري تسمرا حجي قد مسوء تحيز كان أبنت حجي اب 93 بصحنا لنا اب ماي كم زبل كايو ناب بانك كيدكا حجي بزع نقولاتكم انتم ابلع لواي صفح زنبركم دلاتني قصال تقاسا نوافيتا انتايا اب نوسو كف زربا كمزي ناب كمزي سديدوني كمزي لوني قليلكم نيساس امباور يوم تقبرو كمتن لعلي كتي دليتو خقبر كمزي خيل عينسي وهو غيري وصدله مسلني غندحان ابتا يونيفرسيتي زنبر كالو تنات كان ايتنير اوان اسكي بزتفله حيزيو انت زخون صبون يرو تبلو وي كم ميسد اوبورتونيتي تريو وسانه يكون ويا تحزا الله عندنا لك الحمد لله يخبر تفقدوا لكم don't forget نحنا وتهدراتنا يعني the EPLF military political military organization هنا وتهدروا حقوقات لنا وانا صحفي نايت جنبار أولات مريحنة نايت جنبار كوزع كمدب مزنت ذهب قوامي نيرنا لازم تقوامينا نسرح نيرنا إحنا خنقورة زنبرنا صعري كما يجينا خافت mindset militarized mindset ناب political mindset كاب كنات هاجرا حرنز مرح ودب ناب وداي حزبي زم حضر ودب كم تغيرنا اتحساسوانا سرارحنا كنقير كم زلنا افت ترانزيشن نانيرنا الترانزيشن كيتودخا مع صغمات اغاطيمنا اوكي انا ندحيت تملسخ حسبو كلهم لاي بحقي حنت ነገር ከይጉደልኩ እቲ ዝገበርኩም ደገምኩ ምክንያቱ እቲ ዝነበረን ራዕይ ሓደ እቲ ክኢላዊ ምሁር ዓቅምሰብ ናይ ኤርትራ መብዛሕትኡ ሰውራዓትዩ ብዙሕ ተሰዊኡ ገሊኡ ከዓ ብናይ ዕድመ ምክንያት ኣሪጉ ሓሚቁ ብዙሕ ኣብ ከባቢ ሃገራት ከይዱ ንኻልኦት ሃገራት ሕብረተሰባት የገልግል ነይሩ ስለዚ يتعزعنوت هاجر أبتركبنا الأوان بزقلت أوان داقم كنهنسان كنمعبلان ندحر خوينا نايب حقي كإلاوي حق مسب يدلينا سب أور سمعلنا كنكسكس علينا زمن مسرة أو أمنتي نيرني إتي يونيفرسيتي خا أبتي يونيفرسيتي مدب كله خا نايب حق تحقوسين علامازين مقع بعري أبركو تخبر إليه زمن الناس لازم نبرني بتحقواس يتقبل تناي يونيفرسيتي معناته الميرا خلنا ناي مبعتان مأكلاين كالاي درجان أبيات تمرتينا كاريكولوم سيلابس pedagogينا معبل نيرنا أبتشعونا يمسعيت إرترا سرتنا نصفها لنا إنا نعمل نيرنا حجينتي أبوزا معبلنا يو تمرتاو ميلا بقمر خاء ناصع حداس إرترا خلنا تقورو عدل نخيلنا زبل الناس لازم نورني تعدل حنقفاي اللي يتقبليه يتوز وصلكم وصو قمتتات كأنا يبحق هناسن قصيلون تزخون كأ نتي زي نبرة يونيفرسيتي درجة بدرجة سألكو وطن ناي قربا ناي مأكل ناي رحقوان وطن درجة بدرجة نتي يونيفرسيتي ترانسفورم كجبر مخالة زي بالإمنات علني أبو قصيلون تزخون مو بتز مدبكو
በቲ ዝተበገስክዎ ቀፂለ እንተዝኸውን እቲ ዩኒቨርሲቲ ንስሙ ዝበቅዕ ዩኒቨርሲቲ ክኸውን ምኽኣለ ብቑዕ መሳለጥያታት ዘመናዊ መሳርሕታት ናይ ብሓቂ ክኢላታት ኣብ ምርምር ዝዋስኡ ብደረጃ ዓለም ዝወናጨፉ ፍሉጣት ፕሮፌሰራት ከፍርም ምኽኣለ ዝብል እምነት ኣለኒ ኤርትራዊ ዕድል እንድሕር ረኺቡ ልዕሊ ሰቡ ፀብለ ልብል እምበር ትሕቲ ሰቡ ከም ዘይከውን ዋላ በዚ ንሪኦኩም ዘለና ኣብ ደገ ዘለዉ ብዙሕ ኣቺቭ ዝገብሩ ዘለዉ ኤርትራውያን ዘሕብነካ ኣቺቭመንት ዝገብሩ ዘለዉ ይርአ ኣሎ ስለዚ ኣነ እንድሕሪት ተመልሰ ክሪኦ ከለኹ ዋላ ሓንቲ ነገር ከይጉደልኩ በታ ዝተበገስኳ ነታ ቻርተር ኣብ ባይቶ ቀሪባ እንድሕሪ ፀዲቓ ብኣ መሰረት እቲ ዩኒቨርሲቲ ርእሱ ዝኽኣለ ናፃ ዩኒቨርሲቲ ኮይኑ ኣብ ውሽጣዊ ምምሕዳሩ ዝኾነ ይኹን ኢድ ዘይኣትዎ ሚኒስተር ትምህርቲ ይኹን እቲ ፕሬዚደንት ይኹን ግንባር ይኹን ንዖም ኣይምልከትን እዩ ናፃ ትካል ኮይኑ ምማዕበለ እቲ ሰለክት ኮሚቴ ዝቆመት ከዓ ናይ ብሓቂ ኣነ ዳርጋ ኩሎም ካብ ደገ ዝመፁ ኤርትራውያን እዮም ተመክሮ ኣካደሚያዊ ተመክሮ ዝነበሮም ኣካደሚያዊ ብስለት ዝነበሮም ዓቕሚ ዝነበሮም እንኳን ነቲ ዩኒቨርሲቲ ካልእ ከማዕብሉ ዝኽእሉ ዝተኣማመነሎም ሰባት እዮም ነይሮም ሃገራውያን እዮም ነይሮም ናይ ብሓቂ ኣነ እንድሕሪት ተመሊሰ እዚስ ክቕይሮ ምተገብእ ዝብሎ ዋላ ሓንቲ ነገር የብለኒ ኣነ ፉሊ ዕጉብ እየ ምክንያቱ ዋላ ነቲ ብትሕቲ ትምህርቲ ክኸውን ኣለዎ ዝብል ዝመፀኒ ዝነበረ ፀቕጢ ኣይፋል ኣነ ብዚ ስለ ዘለኹ ይኮነን ዋላ ምስ በራኺ ንዓይ ዓርከ እዩ ኣብ ትሕቲ በራኺ ክሰርሕ ኣይድልኒ ኣይኮንኩን ዝብል ዘለኹ ኣነ ብመትከል እየ ከምኡ ዝብል ዘለኹ ኢለ ዝማጎት ነይረ ስለዚ ኣነ ብዙሕ ናይ መወዳእታ ወሬታ ሃይኖክ ምስኣት ተሓሓዝ ኣብ መንጎኻን ኣብ መንጎ ዶክተር ወልዳብን መንሽሙን ኣርያ ፀጋይ ነይሩ ኣብ ስራሕ እውን ተቃይርኩም ኢኹሞ ክሳዕ ዶክተር ወልዳብ ድመፅእ ሲ ምስ ኣርያ ፀጋይ ናይ ስራሕ ርክባት ነይርኩም ዶ ተማኽሮ ነይርካ ዶ ሓቅን ምዝራብ ኖ ኣነ ተን ፋይል ኣረኪበዮ እዚአን ኣለዋ ፐንዲንግ እዚአን ተፈፀማ ኣለዋ እዚ ሰረት እዚ ቻርተር ዘሎ እዚአን ኮታ ኩሉ እቲ ምርኽኻብ ገይረ ብድሕሪኡ ግን ገለ ክንረኻብ ከለና ናይ ሰላምታ እንተዘይኮይኑ እሱብቲ ዩኒቨርሲቲ ኣትዩ ኣነ ከዓ ኣብቲ ባንክ ከምቲ ዝበልኩኻ ካብ ባዶ ዝተበገሰ እሱ ናባዕቱ ኢሉ ይወፅዩ ብዙሕ ግዜ እውን ኣይገበረን ከም ናሽናል ባንክ ዶ ገለ ካትዑነዮ ኣነ ባንክ ኤርትራ ኢለሰሜ ናቱ ከምቲ ዝበልኩኹም ባንክ ኦፍ ኤሪትሪያ ሎ ፋይናንሽል ኢንስቲትዩሽንስ ሎ ምስ IMF ዝነበረ ከም ኣባል ቦርድ ናይ IMF ዝነበረ ርክባት ነቲ ፔሪዮዲክ ሪቪውዝ ዝኸውን ዳታ እውን ኣይነበረን ትሬድ ስታቲስቲክስ ኣይነበረናን ማኒ ሳፕላይ ስታቲስቲክስ ኣይነበረናን እቲ ድሕና ኣብቲ እዋን እቲ ከዓኒ ኮመን ካረንሲ ዘይኮነ ብፍቃድ ናይ መንግስቲ ኢትዮጵያ ናይ ኢትዮጵያ ብር ኢና ከም ሊጋል ተንደር ከም ባጤራ ንጥቀም ነርና ናቕፋ ክሳብ ነውፅእ ንገዛእ ርእሱ ናቕፋ ኣምውፃእ ናቕፋ ሕጂ ብምሉእ እቲ ዲዛይን ብምሉእ ስእልታት ባዕለ ይወድእ እዩ ኣብ ባይቶ ቀሪቡ ክሳብ ዝፀድቕ ክሕተም ክበሃል ከሎ እየ ካብ ባንክ እውን ወፅየ ስለዚ እዚ ኩሉ እቲ ስራሕ ፅዑቕ ስለ ዝነበረ ኣነ ኣጋጣሚ ኣብ ገለ ተዘይተራኺብካሲ ብመደብ ምስ ዝኾነ ዳርጋ ኣኪደ ክነግረኩም ኣብታ ስራሐይ ከምዚ ኣይለ ከም ዕሙት ፈረስ ንፁል እየ ነይረ ዝኾነ ምስ ብዙሕ ሰብ ኣይረኸብ እንታይ ኢኻ ጠፊእካ ስለምንታይ ዘይትራኸብ ዝተኣኻኽብሉ ኣጋጣሚታት እውን ነርና ሓሳብ መፅኦም ሎሚ ምስ ምሳና ከተምስለካ ንዓና ኢሎም ወጢጦም ዝወስድሉ ግዜ ነይሩ ኣነ ምስ ሰብ ብዙሕ ኣይሕወስን እየ ነይረ ኣይዘውርን እየ ነይረ ምክንያቱ እቲ ስራሐይ ንከምኡ ዕድል ዝህብ ኣይነበረን ምክንያቱ ሓደ እቲ ኩነታት ፅቡቕ ጌርካ ክትግምግም ሪፍለክት ክትገብር ግዜ ይሓትት እሱ ምስ ገበርካ ከዓ እንታይ ነገራት ተተኣታት ከመይ ጌርካ ትሕዞ ከመይ ጌርካ ሰረት ተንፅፍ ከመይ ጌርካ ደረጃ ብደረጃ ኣብቲ ሰረት ሃኒፅካ ኣብቲ ትደልዮ ዕላማ ትወቅዕ ናይ ብሓቂ ከዓ ከም ቪዥን ዝነበረኒ ዋላ ነቲ ባንክ ክቕበል ከለኹ ናፃ ማእከላይ ባንክ ኣብ ሞኔታሪ ኤንድ ፊስካል ፖሊሲ ኮምፕሊት ኦቶኖሚ ዘለዎ ማእከላይ ባንክ ኣብ ፊስካል ፖሊሲ ኣብ ማለት ኣብ ልቃሕ ዝምልከት ናይ መንግስታዊ ልቃሕ ለንደር ኦፍ ላስት ሪዞርስ ስለዝኾነ ሴንትራል ባንክ ምስቲ ሚኒስተር ፋይናንስ ማዕረ ሰይ ከም ዝህልወኒ ካብቲ ዝህቦ ምኽሪ ወፃኢ ውሳኔ ናይ ሚኒስተር ፋይናንስ ከም ዘይቅበል እሳት ብኮንዲሽን ይኣተዮ እቲ ባንክ
ምክንያቱ ኣብ ዩኒቨርሲቲ ዝነበረኒ ናይ ብሓቂ ብሙሉእ ሕልናይ ተሓጒሰ ለይትን መዓልትን ሰርሓሉ ዝነበርኩ ትካል ተኮሊፈ ኣብኡ ስለ ዝተኮለፍኩ ናይ ብሓቂ ኣነ ሕጂ ዛረብ ዘይኮነት ኣብ መፅሓፈይ ጠቂሰ ስለ ዘለኹ ኢሳያስ I'm sorry ኣጋጊዮምኒ እዮም በዓል ክስተይ ስሞም ኣይጥይቕኒ ኣይጠቀስኒ ሕጂ ኦኬይ እንታይ ኢሎም ኻኢለ እዩ ከምኡ ክብሉ ከለዉ ንክልቴና እስኻ መራሒ ሃገር ኢኻ ነቶም ከምኡ ዝብልኻ ንዓይ ፅዋዓኒ ፊት ንፊት ኣጋጢምካ ትዛረብ ድሕሪ ሰብ ውሳኔ ትወስድኒ ኢኻ እንታይ ክገብረለይ ሕጂ ይቕረታ ክትብለኒ ኢለ ምስኡ ኢንፋክት ብፅቡቅ ኣይኮንኩን ጀሚረ ኣብቲ ባንክ ነዚ ክቅበሎ ተኮይነ እዚአን ኮንዲሽን ምስ በልኮ ማሽ ኢልኒ ሕራ ኢልኒ ኦፍኮርስ ድሓሩ ምትእትታው ተጀሚሩ ከመይ ከም ተወድአ እሱን ትፈልጥዎ ኣነ ብዝኣተኽዋ ዝኾነ ይኹን ምትእትታው ናይ ግዳም እቲ ኢንቴግሪቲ ናይቲ ስራሕ ብምትእትታው ክዝረገኒ ኣይደልን እየ ነይረ ምክንያቱ ቁኑዕ ኣይኮነን ዝብል እምነት ስለ ዝነበረኒ ንሕና ናይ ሕጊ እንዳባ ኣሎ ገሎ ኣሎ ህዝብናሲ ናይ ብሓቂ ማእከላይ መንግስቲ ዘየድልዮ ህዝቢ እንተልዩ ህዝቢ ኤርትራ እዩ ግዝኣቲ ሕጊ ዝኣምን ብግዝኣቲ ሕጊ ዝኸይድ ህዝቢ እዩ እጂ ኣብ ዝኸድክዎ ግዝኣቲ ሕጊ ሩል ኦፍ ሎ ንምስራት እየ እቃለሲ ነይረ ብመሰረት እቲ ሩል ኦፍ ሎ ከዓ ትካላት ንምህናፅ ዝሰርሕ ኣድማዕ እዩ ፋንክሽናል ኢንስቲቱሽንስ ንምህናፅ የሰርሕ ነይረ ስለዚ ሕጂ ተመልሰ ክሓስቦ ከለኹ ኣብቲ ባንኪ ይኹን ኣብቲ ዩኒቨርሲቲ ናይ ብሓቂ ብዓቕመይ በቲ ውሱን እዋን ዝገበርክዎ ስራሓት ሕቡን እየ ዝዓበየ ስራሓት ዝገበርክዎ ድሕሪ ናፅነት እውን እሱ ኢለ ዝኣምን ሕጂ ተመልሰ ንድሕሪት ክሓስቦ ከለኹ ከዓኒ ንዕኡ ሚእቲ ካብ ሚእቲ ከም ዘለዎም ደገምክዎ ዝብል እምነት እዩ ዘለኒ ሕራይ ኣምባሳደር ከም ትብሎ ዘለካ ኣስመራ ዩኒቨርሲቲ ክትምስርታ ከለካ ብዙሕ ራእይ ነይርካ ካብ ኣስመራ ዩኒቨርሲቲ እውን ክትእለ ከለካ ወይ ከዓ ናብ ሓድሽ ቦታ ክትከይድ ከለካ ንሕጉስ ኣይነበርካን ስለዚ እቲ ልብኻ ቀልብኻ ምስ ኣስመራ ዩኒቨርሲቲ ከም ዝነበረ ምሁራት ናይ ምፍራይ ራእይ ከም ዝነበርካ ክትነግረን ፀኒሕካ ኣብ 2001 ኩልና ከም እንፈልጦ ኣብቲ ሰዓት እቲ ተምሃሮ ዩኒቨርሲቲ ሕቶታት ስለ ዘቕረቡ ናብ ምምሕዳር በቲ ንማእትወት ዝምልከት ኣብ ገንዘብ ኣከፋፍላ ስለ ተሰማምዑ ብምሉእ ተምሃራ ዩኒቨርሲቲ ናብ ዊዓን ገልዓዶን ከይዱ ነይሩ ብእስር ቤት ማለት እዩ ኣብቲ ሽዑ ግዜ ክልተ ካብቶም ተምሃሮ እውን ሞይቶም ንስኻ ከም ፕረዚደንት ናይ ኣስመራ ዩኒቨርሲቲ ዝነበርካ እቲ ኣጋጣሚ ብኸመይ ሰሚዕካ እንታይ ተሰሚዕካ ከምኡ ምስ ኣጋጠመ እንታይ ተሰሚዕካ ብዛዕባኡ ኸኒ ምስ ዶክተር ወልደ እውን ዕርክነት ከም ዝነበርካ ናይ ስራሕ ቁርብተወይ እንትረኻብ ከም ዝነበርካ ነገርካና እሞኒ ምስ ዶክተር ወልደ ብዛዕባ እቲ ጉዳይ ተዛሪብካ ትፈልጥ ዶ እቲ ውሳነ እቲ ኸኒ ኣብ ላዕለዋይ ቤት ትምህርቲ ናይ ኤርትራ እንታይ ዓይነት ኣሉታዊ ፅልዋ ነይሩ ኢልካ ትሓስብ ኣብዚ ኸማን ብሓቂ ካብ ሳልሳይ ወራር ኣብ ቅዕሚ ሰበለ ስምምዕ ምቁራፅ ተፃብኦታት ምስ ተፈረመ ኮሚሽነር ንልኡኽ ሕብራት ሃገራት ናብ ኢትዮጵያን ኤርትራን ኮይነ ስለ ዝተመዘዝኩ ሞት ቀንዲ ስራሓት እቲ ግዝያዊ ፀጥታዊ ዞባ ምቋም ሰራዊትና ካብቲ ዝነበሩ ቦታታት 25 ኪሎ ሜትር ንሰሜን ገፁ ብምሉእ እቲ 1,000 ኪሎ ሜትር ዝርጋሕ ዶብ ምርግጋፅ ስለ ዝነበረ ናይቲ ምስሓብ ኮነ ኩነታት ኣሰሓባ ድሓሩን ሓደ ሓደ ፀጥታዊ ሽግራት ስለ ዝተፈጥረ ምስቶም ኣዘዝቲ ዞባታት እንዳተመኻኸርኩ ከመይ ጌርና ነቲ ፀጥታዊ ሽግራት ንፈትሖ ኣብ ከምኡ ጥሒለ ስለ ዝነበርኩ ኣዝዩ ተኣፋፊ ንሃገራዊ ድሕነት ዝትንክፍ ስራሕ ተፀሚደ ስለ ዝነበርኩ መብዛሕትኡ ግዜ ኣብ ኣስመራ ኣይነበርኩን ወይ ኣብ ከባቢ ባረንቱ ከባቢ በዓል ባድመ ወይ ከባቢ በዓል ባዳ ወይ ከባቢ በዓል ቡሬ ኣብ ሙሉእ ኤርትራ እንዳዞርኩ እቲ ኩነታት ዕዘብን ነቲ ዝተመዛበለ ህዝቢ ዘድሊ ነገራት ንምቕራብ ነቲ ዝነበረ ቁስሊ ንምሕዋይ ኣብኡ ብምሉእ እቲ ዝተፈጥረ ዕንወት ከመይ ኣሰስ ንምግባር ኮተ ኣብኡ ብምሉእ ዓቕሚ ኣብኡ ተዋፊረ ነይረ ተናብ ኣስመራ ዝመፀልን ዝነበርኩ መዓልታት ውሕዳት እየን ንሰን ከማን ዳዓት ኩሉ ዝነበረ ኩነታት ምስ ኢትዮጵያ ዲል ዝገብር ኣነ እየ ኣብ ኣዲስ ኣበባ ኣኻታት ዝካየድ ኣነ እየ ዝኸይድ ስለዚ ብምሉእ ሲ ኣብ ፅዑቕ ስራሕ እየ ነይረ ኣጋጣሚ ኣብቲ ዝኣተወ ስራሕ ዳርጋ ሙሉእ ኣቓልቦይን ግዜን ዝወስድ ስራሕ እየ ዝኣቱ ነይረ ሕጂ ኣብ ከምኡ
ናይ ብሓቂ ከም ሰበይ ድሓሪ ሰምዖም በሪ ኣብቲ እዋን እቲ እውን ኣይሰምዑን እየ ምክንያቱ ኣብኡ ስለዘየለኹ ኣብ ኣስመራ እውን ብዙሕ ግዜ ስለዘየለኹ ኣብ መወዳእታ ምስቲ ተዘጋጠመ ኣፍኮርስ ዝሕዝን ኣጋጣሚ ወላቲ ፕሬዚደንት ናይቲ ዩኒቨርሲቲ ሓደ ነቐፌታዊ ቃላት ስለዘውፅእ ክእሰር ከምኡ ክግበር ብለካስ መጠኑ ዝሓለወ ስጉምቲ ኣይነበረን ኣድላይ ስጉምቲ እውን ኣይነበረን ንስርዓት እዚ እኮ ኣብዚ የድልዮ ተፃብቆታት ኣብ ምፍጣር እዩ ትቐንዲ ስርሑ እምበር ገሊዕ ዕሽሽልካ ዝሕለፍ ተነቐፌታኻ ግቡእ እኹል ኣገልግሎት እኹል መሳለጥያታት ኣይነበረና ከምዚ ተምሃራይ ኣብ ዝኾነ ዩኒቨርሲቲ እቲ ወኪል ናይቲ ግራጁዌቲንግ ክላስ ኮይኑ ዝዛረብ ድላይ እዩ ዝዛረብ ይናኣድን ይሕብሓብን እምበር ኣይእሰርን ኣየብልኒ ግን እቲ ሓፈሻዊ ዓንተበይ ንገልፆ ዝነበርና ፀረ ምሁራዊ ዝምባሌ መሪሕነት ናይቲ ግንባር ተራ ነይርዎ ኢለ ጥራሕ ክሓልፎ ዝደሊ እንተ ንዓይ ግን ኣብቲ ስራሕ ተፀሚደ ስለ ዝነበርኩ ኣብ እዋኑ እውን ኣይፈልጦን ነይረ ከም ሰበይ ድሕሪ ፍፃመ እየ ዝፈልጦ ነይረ ድሕሪ ፍፃመ ከዓ ኣመ ትገብር ከም ሰብ ሓዚንካ ትተር ናይ መወዳእታ ሕቶ ናተይሲ ባይ ዘ ወይ ኢሳያስ ከም ዝበልካዮ ኣብ ናይ ዩኒቨርሲቲ ፋንክሽን ኣብ ጨርሒ ሓንሳብ ተራኺቡ ስኻ ፕሬዚደንት ኣብ ዝነበርካሉ ብድሕሪኡ ኣነ እውን ስታፍ መንበር ኮይነ ኣኼባ ዝተሳተፍ ኩሉ ኣብ 2004 መወዳእታ ይመስለኒ መፅዩ ኣኪቡና ዶክተር ወልደኣብ ለሚኑ ይደምፆ ባዕሉ ከም ዝበለና ማለት እዩ ለሚኑ ፀዊዑኒ ከምዚ ስክፍታታት ኣለኩም ዝስመራ ዩኒቨርሲቲ ክዕፆ ኢልኩም ተወርዩ ኣለኹም ዓይነት እዩ ዝብል ሕጂ ነዊሕ ተዛሪቡ ትዘረቦ ግን ክጠቕልሎ እንድሕር ኮይነ ዝስመራ ዩኒቨርሲቲ ክዕፆ ኣይኮነን ሳተላይት ካሌጅስ ኢና ክንከፍት እዩ ኢሉና ከይዱ ማለት እዩ ሽዑ ኣነ ብነብሰይ እውን ደስ ዝበለኒ ዓቕምና እውን ብዓይንና ዲገለ ክንቀፅዕ ዝፈተናን ገለ ሰባት ንኸይሓቱ ዋላ ሓደ ሰብ እውን ሕቶ ይሓትቶን ብዘይ መጠን እዩ ኣንፀርፂሩ ዝወፅእ ሽዑ ማለት እዩ ብድሕሪያ ናብታ ዩኒቨርሲቲ ቀፅሪ ተመሊሱ ኣይፈልጥን ኦፍኮርስ ያቱ ነይሩ እዩ ዲስታንት ኤጁኬሽን ገለ ይወስድ ነይሩ እዩ ንስታፍ ንመጨረሻ ግዜ ዝረኸቦም ግን ናብታ ኣኼባ ኣለኹ ሽዑ ነይሩ ማለት እዩ ሕጂ እታ ናይ መጨረሻ ሕቶይ ንዓኻ ኦፍኮርስ ሃይፖቴቲካል ሕቶ እዩ ክሳብ መወዳእታ ኣብቲ ዩኒቨርሲቲ ፕሬዚደንት ኮንካ እንተትፀንሕሲ ሓደ ከምዚ ሕጂ ሄኖክ ዝጠቕሶ ዝፀንሐ ናይ ሰመረ ከሰተ ይኹን ናይቶም ካልኦት ብፍላይ ናይቶም ንዊዓ ዝተወስዱ ተምሃሮ መጋጠመ ኢልካ ዶ ተኣምን ወይ እውን እቲ ዩኒቨርሲቲ ብዓብዩ ንኸይዕፆ ተራማ ሃለወካ ዶ ክትከላኸሎ ምኽኣልካ ዶ ኢልካ ተኣምን ኣስለካ ሓንቲ ርእቶ ዘላትኒ ሳተላይት ኮሌጅስ ትበሃል ከም ውፅኢት ናይቲ ሲምፖዚየም ነቲ ዩኒቨርሲቲ ናብ ኣካደሚያዊ ማእከል ላዕለዋይ ትምህርትን ምርምርን ንምቕያሩ ዕላማ ስለ ዝነበረ ነቶም ኣብቲ መእተዊ ምርመራ መሕለፊ ነጥቢ ዘይረኸቡ ክእለታት መደለቢ መሰልጠኒ ዝኸውን ሳተላይት ቴክኒካል ዩኒቨርሲቲ ቴክኒካል ስኩልስ ኢንስቲትዩት ንቆቆማ እዩ ነይሩ እዚ ኣምር እዚ ኣበርዒኒ እዩ ሳተላይት ኮሌጅስ ዝኾኑ ሳተላይት ኮሌጅ ክኾና እንድሕር ኮይነን እቲ ዩኒቨርሲቲ ከም ቀንዲ ሕመረት ክቕፅል ነይሩ ከም ቀንዲ ሕመረት ኣብ ኣስመራ ኣብ ማእከል ኢንፋክት ኣነ ከለኹ እዚ ብዙሕ ሰብ ኣይፈልጦ ንኸውን እቲ ቀፅሪ ናይቲ ዩኒቨርሲቲ ድሩት ስለ ዝነበረ ኣብ ከባቢ ከዓ ኣባይቲ መንበሪ ኣባይቲ ስለ ዝነበረ ብዘይካቲ ንምዕራብ ሸነኽ ዝነበረ ቁሩብ ቦታታት ሕርሻ ገለ ዝነበሮ ምስ ፕሮፌሰር ተኸስተ ገብረ ኪዳን ኮይንና ዋላ ብፍሉይ ኮንሳልተንሲ ናይ ዩኤን ዲፒ ከም ዝረክብ ገይረ ሓድሽ ዩኒቨርሲቲ ክንሃንፅ ቤት ገርጊስ ምስ ደየብካ ካብቲ ቤት ገርጊስ ንፀጋም ዘሎ ንርባዕተ ኣስመራ ገፁ ክሳብ ልምዮ ኣፃድብ ዝኸውን ብሙሉእ እቲ ከባቢ ኮሊልና ኣብኡ ሓድሽ ዩኒቨርሲቲ ንምህናፅ መደብ ነይሩ እዚ እውን ተሰማሚዑ ነይሩ ብኸምኡ መደብ ተጀሚሩ ገንዘቡን ፈሲስዎ እዩ ኮንሳልተንሲ እቲ ዩኒቨርሲቲ ፀቢብ ስለ ዝነበረ
ናይ ብሓቂ ትቐንዲ ዩኒቨርሲቲ ናይ ኣስመራ ዝኸውን ውፅእ ኢሉ ተምሃሮውን ሕጂ ተኣፃድፍንን የገፁ ዛላታት እንዳገበርካ ኣግራብን ገለን ክትተኽለሉ እሞ ናይ ብሓቂ ቀፅሪ ዩኒቨርሲቲ ዝሓዘ መልክዕ ከተትሕዞ ብኸምኡ ዓይነት ዲዛይን ተጀሚሩ ነይሩ ኣነ ምስ ወፃእኹ ካብኡ ተገዲፉ ማለት እዩ ልክዕ ከምቲ ፋይናንሻል ሰንተር ክትከል ዲዛይን ወፅዩ ክንደይ ሚልዮናት ተኸፊልዎ ዲዛይን ወፅዩ ዝተቆልፈ ንሱ እውን ተቆሊፉ እምበር እቲ ዩኒቨርሲቲ ናይ ኣስመራ ምናልባት ናይ ሓደ ኮሌጅ ናይ ሓደ ፋክልቲ ኮይኑ ምተረፈ እቲ ቀንዲ ዩኒቨርሲቲ ግን ኣብቲ ሓድሽ ዝህነፅ ንዑ ዝኸውን እውን ሓገዝ ተስፋ ተዋሂቡ ነይሩ ሕጂ ከምዝታት እዩ ነይሩ እቲ ዕላማ ኣነ ሕጂ ኣነ እንተዝነብር ስኹምኡ ምዃነን ክብል ናይ ብሓቂ ግብራዊ ኣይመስለኒ ኣነ ግን እታ ቻርተር ከም ትፀድቕ ገይረ ኣብ ባይቶ በታ ቻርተር ክኸይድ ምኽኣልኩ ነታ ቻርተር ትግህስ ጉንቲ ውሰድ ኣብ ዝበሃለሉ እዋን ከዓኒ ከምታ ባንክ ዝገበርኳ ኣይገብሮን እየ ምበልኩ ምተሰጎኩ ኣነ ምናልባት ከማይ ተሰጎ የለን ኣብ ዝኾነ ስለምንታይ ተሰጉካ ተልካኒ ከዓ ኣብቲ ዝኣምኖ እዚ እቲ ቁኑዕ እዚ ኦፕሽን እዚ ኣይዋፃእናን እዚ ስምብራት ዘለዎ ስለዝኾነ እዚ ኣነ ኢምፓክት ኣናሊሲስ እየ ዝገብር እምበር እምቢ ኣይብልኒ ሕጂ እዚኣ እምበኣር እዚ ሳዕብን እዚ ስለዝህልዋ እዛ ስጉምቲ እዚኣ ጎዳኢት ስለዝኾነት ንረብሓ ህዝብና ንረብሓ ሃገርና ኣይወስዳን እየ ኦፍኮርስ ኣነ ተዘይወሰድኳ ንዓይ ተኪኡ ዝወስዳ ሰብ የምፅእ እሱ ምሉእ ስልጣን ኣለዎ ኣብኡ ርእቶ የብለይ ግን ኣነ ክሳብ ዘለኽዎ ዘይኣምነላ ነገር ኣይገብርኒ ካብ ዘይኣምነላ ነገር ዝገብር ፋየርድ ክኸውን ይመርፅ ነይረ and it happened ስለዚ ኣነ እንተዝነብር ኣይምኾነን ክብልሲ ቁርብ ኣይምሕረለይን እዩ ክውነታውን ኣይከውን እዩ ምክንያቱ ረዚስት ዝገበር ኩሉ ኣብ ትሕቲ ትምህርቲ ክኸውን የብሉን ኢለ ረዚስት ስለዝገበርኩ ኣብ ውሽጢ እቲ ዩኒቨርሲቲ ስለያ ክኸትብ የብሉን እዚ ናፃ ኣካደሚያዊ ናፅነት ዘለዎ ትካል ናይ ምርምርን ልዝብን ክትዕን እዩ ኢለ ስለዝተማጎትኩ ኤቨንቹዋሊ ካብኡ ወፅየ ስለዚስ ኣብ ዝኾነ ክሪቲካል ሕቶ መፂኡ እዚኣ ግበር ኣይትግበር ምተሰጎኩ እቲ ስልጣን ዘለዎ ከዓ ድላይ ክገብር ይኽእል ኣነ እንተዝነብርሲ ከምኡ ምዃነ ንክሓስብሲ ኣይክእልኒ ናይ ብሓቂ ምክንያቱ ኣነ እኮ ክገብር ስለዘይከኣልኩ በቲ ዝተበገስኩሉ ዕላማ ክሰርሕ ስለዘይከኣልኩ እየ ካብቲ ዩኒቨርሲቲ ወፅየ እምበር እሺለ ተማዕዚዘ እንተዝነብር ሕራይ ኣብ ትሕቲ ሚኒስትሪ ትምህርቲ ይኹን ወይ ፀጥታዊ ትካላት ድላይ ኣብዚ ይንቀሳቐስ ኢለ እንተዝኸውን እኮ ምናልባት ምፀናሕኩ ከምቲ ኣብ መወዳእታ ግን ካብ ምዕፃብ መድሓን ክወዶ ኣይ ዶንት ቲንክ ሶ ነቶም ተምሃሮ እንድሕሪ ተወሲኑ ብላዕሊሲ ተወሲኑ እዩ ትቃወም ከለካ እስኻ ክትእለ እንድሕሪ ተሪርካ ከዓ ክትእሰር ተዘይኮይኑ ካልእ ሪዞርት የብልካን በቲ ዝነበረና ትፀገምና እኮ እቲ ትራንዚሽን ክንገብሮ ኣይከኣልናን እቲ ካብቲ ሓርነታዊ ምንቅስቓስ ካብቲ ናይ ወተሃደራዊ ኣሰራርሓ ማይንድሰት ናብ ሲቪላዊ ኣሰራርሓ ናብ ምምሕዳር ሃገር ናብ ኣገልግሎት መንግስቲ ኣገልጋሊ ህዝቢ እምበር ተገልጋሊ ናይ ህዝቢ ኣይኮነን ብሓፈሽ ዋላ ነቶም ሚኒስተራት ኣኪበ ናይ ቶታል ማኔጅመንት ኮርስስ ክውድበሎም ከለኹ ንሕና ህዝቢ ከነገልግል ሃገር ንኸነመሓድር ኣገልግሎት ክንህብ በብዘለናዮ ሴክተርስ በብተዋፈርናዮ ማክሲሙም ኣብ ኣገልግሎት ኤፊሽንት ኣገልግሎት ንህዝቢ ምቕራብ እዩ ዕላማና ነዚ what are the principles of public administration public service እንታይ እዩ social services እንታይ እዩ ዛዕባ ዝታት ሲስተማቲክ ዝኾነ መረዳእታ መታን ክህልዎም ይኹን ገይረ እሶም ከማን ሓንጎፋ ኢሎም ተቐቢሎሞ ብድሕሪ ከማን እውን ተቋሪፁ ኣይቀፀለን ዝኾነ ዘበገስክዎ ነገር ይቋረፅ እዩ ነይሩ ምክንያቱ ምናልባት ምስቲ ዝሕሰብ ዝነበረ ተሓሳስባ ኣየሳንን ስለ ዝነበረ ድኾን ኸውን ኢለ ስፔኩሌት ይገብር ግን ኣይ ሪሊ ሃቭ ኖ አንሰር ኣጎር ሕጂ እውን ጠለባትኩም ንምምላእ ሓደሽቲ ፍርያት ሒዙ ናብ ዕዳጋ ቀሪብሎ ኣብ ኣካላትና ዝፀልዓናዮ ፀሊም ማርክ ኣለና ድዩ ቆርበትና ኸ እንዳነቐፀ ይሸግረና ዶ ገፅና ኸ ማዳለዎ ዝፍሕሹ ተውሳስ ዝወፅእ ዝነቅፅ ቆርበት ከ ይሸግረና ዶ እግርና ኸ እንዳራፀ ሽታ እንዳገበረ የፀግበና ዶ ናይ ዝኹሉ ፍታሕ እምበኣር ብዘይቀል ዓለም ኣጎር
كابت أزيو زوج هاي النقول مسألة نايت يونيفرسيتي وخمسة زبالكم زي نايز زمننا والطبع أب فلتأتن معبود تكنولوجي زمركوس توادار والطبعيو أبتدي سألنا يا ماكرو والطبع وبوليسيون أب دارجة كل أسرع عمت نيرترا ناب معبود سساني توادار والطبع بدرجة علم زلوا نعلت حاجة نمغيار زعلمه ينيرو سيرفيس سنتر نمغيار بس تفعلالي اوف كورس عجم زرزارو بحياة اللي لكن بزح تسفان بزح راعين ينيرنا نايب حكي لك بزحات كما إذا أمسوا أكتبنبار زنورو درجة مريحنة ولا أمبور ولا كادراس زنورو راعين يرنا متهاجر كمتي أكتبرتها وقال شي حيالا سعرنا استعوثنا أب تي قالسي نداغم هنصان معتن ون نايب حقي تأمراتاو زخوني أب رسم القصاص تمركوسي كم حجي زبر عنو أمر ناي رسم القصاص زيكوني كنت أب صورة أما عدي الناس تتغنى أمر ناي رسم القصاص تتغنى هاجرنا أب زحص روان أولا استراتيجية وكمان طال لنا توه سرحتني حزب لنا فتاو تمرتي أميرنا نحرد أب زمنا وسنة في التسنة كنا أعطينايو خالق قبر مخالة زبل إمنة علمي سلازي بتين أنا زحلفنا عدلات ومثل opportunities بتعم يزحزن هنياتو أنا سنتي نزع عينة إرترازي أيتقالسكم بدا حقي رأينا يرنا نحن أكو تجددنا خبص الآن هادم قلي كنا نحن خب أنا بزحات بصوتين كمشو بوتاتات إنا مشتاتنا بايدياليزم تدفينا هنا اتينا حزبنا خلينا نقول هاجرنا هنقولنا انتنا قل معنا نصنت من تربايتا نحرنت الديمقراطي نفتح نرهوا عينيرون بر نملكي حساره مكرا نجسس او مسألة نزقات منا زلو يستقل سبسب يلن سلازي انا مبزحتهم تما وشتو زلو مخالستي بصوتي مع أن تخبرهم تخرجتهم محاضرهم زلوا فلت يعني ناتو سنتنا نزي أيوفنا حزبنا نزي أيكونن صوتهم دق ولدكم علىهم أنت يعني نسمعكم أنا فلت مس ولد ناس سمعنا نفلت دق بجي حزبنا صامو أي تفتين صبا أي رخلا صامو نخف الدخاء كارسنا نقصل زي نتي زلنا أنا إنه أبتي أرستن خملش نصاونا يونيفرسيتي هذا كابتي زخاف ندحرت مع إرترا بكل مدى تنقذ خون تكباراتي إذا الحجي كولجات كلمة لازم بحالا أنا بحكي كولجات دين بمنتايمن زين كولجات زخونا أكريديت تكون خلادين وزته سب سعرو أنت ماهر مجلس نايت مرتي العلاوة تمتعدل كرتب خون تعدل رحيب زواسي بحفش يقول درجان عينتين تمرتي على هاجرنا كارتب تحتي درجات إثيوبيا زنورو درجان تحت تدقش يزركب زخار خافت عزيز حزنك كونتاتيو معلومات تسفلنا أنا لو تمسي والديمقراطية والديمقراطية حزبنا للأساسنا ملأ عموم كون نمقبار زخ العدل خفة لهم يعني ملأ تسفلنا حراي دكتور أمباسادر عند برهان أبزي ساعات زي درجاتي إيرتراوي مهور أكل بهاد أبسدتي زلوا بمولو تي أسمرا يونيفرسيتي دفريت يكون بدهري بقدمي زفري مهور أكل يكون ولو إن كابتن كولجات زوجة مهور أكل أبدأ يزلوا كمتي أقدمنا زبرنايو تي سرعة نوح جزء أمونجوت مهورن حبر السبن جاك أم مفتار حبر السبنا أمهور زلوا الرأي كبرت أم الناس عبي ترى 5 ساعات وبزحات يزاروا يوم تي حدا نحنا ولا أبجيزنا زركبنا له تماهيركا نهاجركا تقلقل أبزق كابوتا كنت خون صاوين عن تويل كان يركب جدل زنبرة ولا دحرنا نتوين زنبرة أبتي تحتي مزخونة سبي من دبا كامو تماهيركا انتايجركا كل خا معرض خون حدا
ትምህርቲ ዘይቆፀረን ነቲ ተማሂሩ ዋላ ማስተርስ ሃልዎ PhD ሃልዎ ግን ኣብ ታሕቲ ትወርድ እጂ እቲ ትርጉም ትምህርቲ ወይ ከዓኒ እቲ ዋጋ ናይ ትምህርቲ ኣብቲ ሕብረተሰብ ዋጋ ከም ዘሂልዎ ገይርዎ ሕጂ ድሒርካ መፂኻ ኣብዚ እዋን ዘኽትሪኦ ከለኻ ኣብ ዝሓለፈ 20 ዓመት ኣብ ደገ ኣብዚ ቃልሲ ዳርጋ እቲ ኤርትራ ምሁር ናብ ዋጋ ዘይብሉ ኸይዱ ኣብ ዝኾነ ሃገር ንሕራ ኸድካ እቲ ምሁር ወይ ከዓ እቲ ኢሊት እዩ ሕብረተሰብ ድቕይስ ኣብዚ ናትና ሕብረተሰብ ግን ምሁራት ወፂኦም ነቲ ሕብረተሰብ ንኽይስዎ ዘኽእል ዕድል እውን ዳርጋ የለን ምክንያቱ ብዙሕ ዘረፋ ኣሎ ብዙሕ ፀርፍ ኣሎ ብጣዕሚ ኣሸጋሪ እቲ ምሁር ኣካል እውን ርእሱ ንኸቕንዕ ኣብ ዘይክእለሉ ደረጃ ዝበፅሐ ኮይኑ ይስማዓካ እሞኒ እዚ ተፈጢሩ ዘሎ ጋብ ኣብ መንጎ ሕብረተሰብን ምሁርን ብኸመይ እዩ ክፍወስ ዘለዎ ሕብረተሰብ እቲ ምሁር ኣካል ተመሊሱ እቲ ዝግብኦ ኣብ ስደት እውን ኮይኑ ንሃገሩን ንህዝቡን ንኸገልግል እቲ ሕብረተሰብ ከመይ ይቕበሎ ዘለዎ እቲ ምሁር ከንታይ ክገብር ዘለዎ እዚ ኣብ ብረታዊ ቃልስን ከለና ኣብቲ ሰውራ እቲ ፍጹም ማዕርነት ወይ ኢጋሊታርያን ዓይነት ሕብረተሰብ ኣብ ከለና ተፈጥረ ናይ ሓቂ ጽቡቕ መለያት እውን ነይርዎ እዩ ምሕዝነት ሓድሕዳዊ ምሕዝነት ወይ ሶሊዳሪቲ ክነማዕብል ኣኽኢልና እዩ ከም ሓደ ሰብ ንኽንቃለስ እቲ ምሁር ነብሱ ፀዊጡ ድርባዊ ነፍሲ ቅትለት ፈፂሙ ኣበርክቶ ከም ዝገብር ገይሩ እዩ ነብሱ ተሃስዩ ግን ክገብሮ ዝኽእል ክገብሮ ዝግብኦ ኣበርክቶ ገይሩ እዩ እቲ ፀገም ዝመፀ ድሕሪ ናፅነት እዩ ትራንዚሽን ክንገብሮ ዘይምኽኣል ኣብቲ እዋን እቲ ምናልባት ሕጂ ተመሊስካ ክትሪኦ ከለኻ እቲ ንኣምነሉ ዝነበርና ስነ ሓሳብ ናይ ማርክስ-ሌኒንነት ኣብ መወዳእትኡ እሲ ንነፍሲ ወከፍ ከም ድልየቱ ካብ ነፍሲ ወከፍ ከም ዓቕሙ ክብለካ ከሎ to each according to his needs from each according to his ability ክብለካ ከሎ ካብዚ ዝበለፀ ኮንስትራክት ናይ ሓደ ሕብረተሰብ ከመይ ጌርካ ኢማጂን ክትገብር እንድሕደሊኻ መንእሰይ ኮንካ ኣይዲያሊስት ኮንካ ወይ ምሳላዊ ኮንካ ክትሪኦ ከለኻ በዚኻ ትድፋእ ስለዚ ኣብ ፍጹም ማዕርነት ኣብ መነባብሮኻ ማዕረ እቲ መነባብሮ ማዕረ መነባብሮ ምንባሩ ምናልባት ስእነት ምን ሓደ ረቑዓይ ነይሩ እዩ ዝነበረና ግን ከም ፀጋውን ብዙሕ ነገራት ምሕዝነት ሓቢብካ ምቅላስ ኣብ ክንብፆትካ ክስዋዕ ቁሩብ ምዃን እዚ ብዙሕ ፅቡቕ ጠባያት እውን ነይርዎ እዩ እቲ ፀገም ድሕሪ ናፅነት ክንቅይሮ ኣይከኣልና ንኩሉ ማዕረ ዕድል ትቦ ግን ከከም ዓቕሙ ከዓ ሪሚነሬት ትገብሮ እቲ ኤኩተብል ዝኾነ ስርዓት ክትፈጥር እቲ ናይ ቀደም ዝነበረና ኮርስ ብስም ምልኪ ሸቃሎ ምልኪ ውልቀ ሰባት እዩ እቲ ካም ብዓብዪ እውን ስለ ዝፈረሰ ዘካታ ኣይኮነን ንሕና እውን ካብ 87 ካልኣይ ጉባኤናት ሒዝና ዲስኣቫው ጌርናዮ ነርና ኢና እቲ ኣተሓሳስባቲ ናብ ሕውስዋስ ቁጠባ ናብ ሕብረ ሰልፋዊ ፖለቲካዊ ኣረኣያ መፂና ነርና ኢና እቲ ፀገም ድሕሪ ናፅነት ብግብሪ ክንትግብሮ ዘይምኽኣልና እዩ ሕጂ እዚ ሕጂ ዘሎ ብደገ ዘሎ ናቱ ውርሻ ዲ ኣይኮነን ምናልባት ዝፅልዋ ኣለዎ ብሓፈሽኡ ግን ምሁር ክበሃል ከሎ ማሕበራዊ ንቕሓት እውን ክህልዎ ክኽእል ኣለዎ ትምህርቲ ሲ can be a physicist, a chemist, psychologist, an economist ኣካደሚያዊ ፍልጠት ውህሉል ኣካደሚያዊ ፍልጠትን ኣገባብ ኣፈታት ሓሽግርን ይዘበካ እዚ ትምህርቲ እዚ ንነብስኻ ምስ ከባቢኻ ከተዛምድ ኩሉ ኩነታት ኩሉ ዝግብኦ ዲ ኣይኮነን ነቲ ሁሉ ኩነታት ናትኸውን ዝግብኦ ኩነታት ክትቅይር ክትቃለስ ዲኻ ኣይትቃለስን ውድዓዊ ዝኾነ ምሕዝነታዊ ዝምድናታት ክትፈጥር ትኽእል ዲኻ ኣይትኽእልን እዚ ኣነ ፋንክሽን ናይ ማሕበራዊ ንቕሓት ኮይኑ ይስማዓኒ ሶሻል ኮንሽስነስ ሶሻሊ ኮንሽስ ምሁር ጥራሕ እዩ ኣበርክቶ ክገብር ዝኽእል ሕጂ እቲ ምሁር ብሓፈሽኡ ሶሻሊ ኮንሽስ እንተዝኸውን ናቱ ሶሊዳሪቲ መሓለወ ናቱ ቦታ ከዓኒ መረጋገፀ ግን ንሓደ ሕዱ ከም ዝብለካ because of lack of social consciousness one could be top-notch scientist aerophysicist geophysicist whatever engineer
بايوكيمست دلاك أبلو جن lacking in social consciousness not solidarity أي عقبنا له not solidarity عقب كا فحيلو نمتقعتي نفسي يقال ازيتي ديلاما ناي دي إرتراو مور أبدقه خوينو أب كندي مستخمو بمحبراو نقحات تزاميدو بناي حبار علامة بناي حبار رأي زبل اتي حانت زي فلت مهايم نتناي بحق زفلت عقم زلو خزلف كله مسو خوينو هو يبل ويبدحيت كويني يتبابعو ازيتي تراجيدي ناي زمهورات إرتراويان ولا حجب زلو كنتات كتري أخلقها صفح فحيلو دارقا تخقبرو زخيل أبركتو بعد معنات كقبر أبزي كل اللي درجة بسيحو سلازي تمرت نبين أخلا يكونن فلتات نبين أخلا يكونن أكو فلتات نبين بزخونة يكون عودة فلتات أخلا يكونن محبراون حات كحوصة خلالو محبراون حات كساب زي كوسكوسنا خاني اتي شجر كنفوسه نخيلا يمسلنا الآن حراي مسألة قبل بلغ حتى كأمباسادر عند بهان اتي محبراون حاتن بوليتيكاو حاتن حزبنا ازي تحتي حدا كابتي نتي سرعات سقاب أبز زلنا نخرج أنا حجون نخن بده زي كالنا تي ازي تحد هنا بوليتيكاون حات لنا ازي نتي حبرسب ابتي زي مهور اكال تراي زي كونه ولا افت مهور اكال زبهالون تي بوليتيكاون حات بزقب علو دي ونزبل نجر يطاطركاي خمس خطبه صنحخه سلاز تمهاركا تراي اخالي كونن مخنياتو مسوز موصو افات حشجرات نتي حبرسب كابزقب مفلات تي بوليتيكاون حات نغزارس فيزيكس لتمهاره بوليتيكاون قح كون ايكلني لذي تي بوليتيكاون حاز بحال نقول بمعرض يصليو جن ترى نايتي منجس ناي سرعات أنا أبنت أبزي قرابتي هاجر نحرنا خيرنا إثيوبيا ولا نحرنا أوسيدنا ناتاتهم دخل سجمات تقاخلوا من يخيل انتخنا أبتي بوليتيكا ونقحتهم مسانا مس إيران تزام دخل لها جنا بتعمي يفعل عليه بزوا حدا نساتهم مثلوا وين تطويلهم كم يقول هم دلوا يزاربيهم قرابتنا نحرنا خير كالسودان كير ولا ذنبه ولا نحرنا خير كا أتليس بزوا حدا بزعبان مثل كان تباوين كمي يركا تحبر كم دلك خمي يركا في الليات كأتبيبك أبتي نحبر صلاح تذكر كم دلك بوزحات نجرات اليوم مبزحتهم أبتي بوليتيكا ونحت نايت حبر سب ديمقراطية اتسرعت دحرنات النت يكون كلمات النت نزي نجارزي حزب خي تردو بوليتيكا ونحت نايت حبر سب أم مدخم يعين يردوتبل إذن ريوزلنا كونيل كذا تهندسة إنجنيرين سجاور خوين ليس معك أنا سلك عبتي يونيفرسيتي لبقسنا كتعنا يونيفرسيتي أنا وصل لنا مبري منعبات مسؤول كتأساس رخيل يتي نتي يونيفرسيتي معصاو زبقسة علامة بناتي قمت أنا of course ጭቡጥ መርጣይ ብለይ እናተይ ገምጋም ኣብ ዝኾነ ሕብረተሰብ መንእሰይ ተማሃራይ ክስኩናት ናይ ዝኾነ ምንቅስቃስ ንለውጢ ናይ ዝኾነ ተቃውሞ ንግፍዒ ከም ስለ ዝኾነ ኣብ ማእከል ኣስመራ ከምዚ ዓይነት መንእሰይ ኣብ ዩኒቨርሲቲ ዝመሃር እሞ ከምቲ ዝተበገሰናሉ ከዓ ናይ ብሓቂ ሙሉእ ርእሰ ምሕዳር ዘለዎ ዩኒቨርሲቲ ملو أكاديمية وناسناس زلوا يونيفرسيتي نمرمرن بمسرة نسيت مجمرة وصراحة ناصع كفوت كتعزة في كد يونيفرسيتي بزعبا كبابيو نقفتاوي أتمامتا نقفتاوي كنقف مع لزي كونس critical analysis ناي كبابيو كونتات كبابيو كونتات حبتسو زقبر مهناس ناتي بزي ديمقراطياوي منقدي سلطان بمقبات كجزء زد الحيلي هلاوي أو سقعتي كندز خواني يتتمهراي كمأكل نايت حزب زلو بوتا كله خلالو
ክንጸል ክኸላሉ ብፍላጥ እቲ ኮሌጃት ገለ ሳተላይት ተባሃለስ ሳተላይት ቴክኒካል ኤንድ ቮኬሽናል ስኩልስ ኢና ኣሚምናዮም በር ሳተላይት ኮሌጅ ኣይበልናን ምክንያቱ እቲ ዩኒቨርሲቲ ማዕከል ናይ ኣካደሚያዊ ትምህርትን ናብ ልምዓት ዘተኮረ ምርምራዊ ስራሕትን ክኸውን ነብዚ ከዓ ሰንተር ኦፍ ኤክሰለንስ ኤርትራውያን ጥራይ ዘይኮነ ሰንተር ኦፍ ኤክሰለንስ እንድሕር ኮይኑ ዋላ ካብ ጎረባብቲ ሃገራት ዋላ ካብ ካልኦት ሃገራት ናይ ብስኮላርሽፕ ብትምህርቲ ዝእንግድ ዩኒቨርሲቲ ንምግባር እዩ ነይሩ ዕላማ ካብ ባዶ ተበጊስካ ናይ ብሓቂ ናብ ብዓለም ደረጃ ዝወዳደር ኢንተርናሽናሊ አክሬዲት ዝኾነ ኢንስቲትዩሽን ንምቅያር እዩ ነይሩ ዕላማ ናይ ብሓቂ ግን ፋሕ እንድሕር ቢልካዮም ኣብ ንጹል ቦታታት ከምኡ ጥራይ ዘይኮነ ግን ኣብኡን ብወተሃደራዊ ኣገባብ ኣወዳድባ እንድሕር ደኣ ሰሪዕካዮም መስርዕ ጋንታ ሓይሊ ቦጦሎኒ ብሪጌድ ዲቪዥን ከምኡ ጌርካ እንድሕር ቢልካዮም ታት ግብለና ሬጂመንታላይዝ ትገብረለካ ሬጂመንታላይዝ ጌርካ ትቆፃፀረለካ ስለዚ እቲ ዕላማ ሳተላይት ኮሌጅስ ጌርካ ትምህርቲ ምስፋሕ ዘይኮነሲ ናይ ብሓቂ ነቶም ተምሃሮ ካብ ህዝቢ ዘሎ ማእከል ኣውፂእካ ኣብቲ ገጠራት መፂልካ ንሓደ ሕዱ እውን ብጥቡቕ ወታደራዊ ኣወዳድባ ተቆፃፂርካ ምዒ ከም ዘይብል ንምግባር ዝዓለመ እዩ እዚ ምናልባት ናቱ ሳዕቤን ብስነ ፍልጠታዊ ኣገባብ ተፀኒዑ ክግምገም ዘድልዮ ጉዳይ ይመስለኒ እምበር እቲ ዕላማስ ነቲ ቀያሪ ተራ ተቃዋሚ ተራ ናይ መንእሰይ ርእሲ ኩናት ናይ ለውጢ ርእሲ ኩናት ናይ ምምሕያሽ ቀንዲ ተቃዋሚ ናይ ግፍዒ ናይ ምግሃስ መሰላት ስለዝኸውን ንዑ ንምእላይ ተባሂሉ ዝተገብረ ኮይኑ ይስማዓኒ ብሓፈሽኡ ከዓ ዘሕዝነካ እቲ ደረጃን ዓይነትን ትምህርቲ ከም ዘንቆልቁል ተገይሩ ዋላ ከምኡ ግን እቶም ዕድል ረኺቦም ዝተምሃሩ ናይ ብሓቂ ዘሕብን ፃዕሪ እንዳገበሩ ዋላ እኳ ከምቲ ዝግባእ እንተዘይኮነ እቲ ኩነታት ዘፍቀደሎም ፍልጠትን ክእለትን ናብ ምቕሳም ዕዉታት ብዙሓት ኣለዉ ክብለካ ደሊ እቲ ምክፍፋል ኦፍኮርስ ዋላ መግዛእቱ መቃቂልካ ግዛእ እዩ ተራ ናይ ስርዓት ኣሎ ተራ ናይ ግዳማዊ ተፃባእቲ ሓይልታት ኣሎ መሳርሕነት ናይ ምዃን ናይ ኤርትራውያን ተራ ኣሎ ንርእስና ካብኡ ሓራ ክንውፅእ ዝግባአና ኮይኑ ይስማዓኒ ምክንያቱ ንሕና ውድዓዊ ነቐፌታዊ ገምጋም ናይቲ ኩነታት ከይገበርና ኩነታትና ብግቡእ ክንርዳእ ኣይንኽእልን ኢና ኩነታትና ብግቡእ ከይተረዳእና ኸ ክንቂር ኣይንኽእልን ኢና ስለዚ እቲ ጉድለት እውን ናይቶም ምሁራት ኮይኑ ይስማዓኒ ምሁርሲ ክመራመር ዓቕሚ ኣለዎ ክትንትን ዓቕሚ ኣለዎ ተንቲኑ ከባቢኡ ነብሱ ከባቢኡ ናይ ምርዳእ መረዳእታን ፍልጠትን ከዓ ናይ መወዳእታ ዕላሙ ምቕያር ስለ ዝኾነ ንምቕያር ዓቕምን ተኽእሎን ኣለዎ ኣይጥቀመሉን ኣሎ የባኽኖ ኣሎ ብጠንቆ ከዓ እዚ ንሪኦ ሕንፍሽፍሽ ኣጋጢሙና ቀኒልና ኣምባሳደር ሓንቲ ናይ መወዳእታ ሕተላትና ኣነ ናባሽ ምሳወዳእኒ መቸስ ላ ሓንቲ ናይ መወዳእታ ሕቶ እያ እንታይ እዩ መዚ ክትብሎ ፀናሕካ ትህሉ ኩነታት ናዊ ናብ ግምት እትየ ክሓተካ ካብዚ ከዓ ንመፃ እውን ክንጥምት ስለ ዘለና ማለት እዩ እቲ ለውጢ ኣብ ዓድና ዘይተርፍ እዩ ናይ ግዜ ሕቶ እዩ ግን እቲ ብዙሓት ሰባት ክንሪኦ ፀሓና ወይ ከዓ ብዙሓት ሰባት ዝሰምዑሉ እቲ ንቕሓት ናይቲ ሕብረተሰብና ሕጂ እውን ትሑት ከም ዘሎ ከም ዝተበልካዮ ብዝተፈላለየ ብዙሕ ሰብ ናይ ደገ ተፃወታት ተራ ኩሉ ክሊ ናይቲ ስርዓት ግን ኣብ መወዳእታ ግን ከም ሕብረተሰብ እቲ ዘለና ኩነታት ኣሰካፊ ከም ዝኾነ እቲ ንኹላትና ዝጥርንፈና እቲ ማሕበራዊ ወይ ከዓ ሶሻል ፋብሪክ ዝበሃል ኣዝዩ ተዳኺሙ ከም ዘሎ ኢኻ ትሪኦ ብዙሓት ሰባት እቲ ፅባሕ ዝመፅእ ለውጢ ሎሚ ኮይና ዕዮ ገዛና ዘይንሰርሕ ስለ ዘለና ኣብቲ ፅባሕ ዝመፅእ ለውጢ ብድሆታት ገጥመና እዩ ዝብል ናይ ብዙሓት ስክፍታት ኣሎ
ንስኻ ነዚ ብኸመይ ኢኻ ትሪኦ እንድሕር ከምኡ ኮይኑ ኸኒ እንታይ እዩ እቲ ክንገብሮ ዘለና ብሰዓት እዚ ሕጂ ኣብዚ እዋን ኮይንና ነቲ ፅባሕ ዝመፅእ ለውጢ ብኸመይ ኢና ክንዳለወሉ ዘለና ብፍላይ ከዓኒ ኣብቲ ማሕበራውን ፖለቲካውን ንቕሓት ናይ ህዝብና ኣንስለካ ኣብ ተመክሮታት ህዝቢ ዓለም ኣቲኻ ክትግምግም ከለኻ ለውጢ ኩሉ ግዜ ብውሑድ ጥርኑፍ ንፁር ራእይ ዘለዎ ሓይሊ እዩ ዝመፅእ እዚ ሓይሊ እዚ ኣብ ከባቢኡ ህዝቢ ናይ ምምእዛን ዓቕሚ ኣለዎ ኣብ ኤርትራ ኣብ ውሽጢ ኤርትራ ኣነ ዘለኒ መረዳእታ ህዝቢ ዝተፈላለየ ይኮነን ከም ዝደገ ዘሎ እቲ ፍልያት ኣብ ደገ እዩ ዝንፀባረቕ ኣብ ውሽጢ ኤርትራ ናይ ብሓቂ መንእሰያት ከም ዝኸማኹም ተማሂሮም ንለውጢ ዝቕረቡ ንለውጢ ዝሰርሑ ኣለዉ እቲ ለውጢ ከዓኒ ብውሽጢ እዩ ዝመፅእ ዝብል እምነት ኣለኒ እቲ ብውሽጢ ዝመፅእ ለውጢ ግን ብደገ ክተባባዕን ክድረኽን ይኽእል እዩ ዝብል እምነት ኣለኒ እቲ ብደገ ዘላ ሓይሊ እንድሕር ደኣ ነብሱ ሃገራዊ ረብሓ ህዝቢ ልዕሊ ኩሉ ሰሪዑ ነብሱ ክማእዝን ክኢሉ እቲ ውሽጢ ዘሎ ተቃውሞ ከሕይሎ ከደልሎ ዘድልዮ ነገራት ከማልኣሉ ከተባብዖ ይኽእል እዩ ብከምኡ ከዓ ነቲ ለውጢ ንምቅልጣፍ ክድርኽ ይኽእል እዩ ዝብል እምነት ኣለኒ ስለዚ እቲ ኣብ ውሽጥን ኣብ ደገን ዘሎ ኩነታት ፈላሊና ክንሪኦ ኣገዳሲ እዩ ሙሉእ ይኮነን ወላ ደገ ዘሎ ክንደይ ካብኡ ለውጢ መፂ ክምለስ እዚ ርእሱ ዓብ ሕቶ እዩ ዝፈቐዱ ሆ ዝብል ዘሎ ክመፅእ እዩ we don't know we'll find out when change comes ሕጂ ሲ እቲ ኩነታት ናይ ለውጢ ሕጂ እኳ ክትንበዮ እንተዘይከኣልካ እቲ ውሽጢ ዘሎ ኩነታት ናይ ብሓቂ ተስፋ ዝህብ ምክንያቱ ብስርዓት እዚ ዓጊሙ ዝሓድር ኤርትራዊ የለን ኩሉ እናበለ እዩ ዝነብር ወላ እቲ ላዕለዋይ ፅፍሒ ዘሎ ርእሱ ምናልባት ግዳይ ምዃኑን ኩላና ንስሕቶ ኣይመስለኒ ርእሱ ግዳይ ብዘይካ ብፃብዕ ዝቁፀሩ ውሑዳት ሲ መብዝሕትኡ እቲ ኣብቲ ሲቪል ኣገልግሎት ዘሎ ኣብቲ መንግስቲ ዘሎ ኣብቲ ግንባር ዘሎ ኣብቲ ሰራዊት ዘሎ ኣብቲ ሓፈሻዊ ሓፋሽ ህዝቢ ዘሎ ዕጉብ ስለ ዘይኮነ ለውጢ ኣብ ዝመፀሉ እዋን እቲ ውሑድ ጥሙር ጥርኑፍ ንፁር ራእይ ዘለዎ ሓይሊ ከማእዝኖ ይኽእል እዩ መፃኢና ኤርትራ ከዓ ብሩህ ኮይኑ እዩ ዝረኣየኒ ንዓይ ኣነ በዚ ደገ ዘሎ ሓሸዌ በዚ ደገ ዘሎ ውስታት ኣይመዝኖኒ እቲ ኣብ ውሽጢ ዘሎ ኩነታት ተስፋ ዝህብ ኮይኑ እዩ ዝረኣየኒ ንዓይ ራእይቐኒ ኣለይ ሓንቲ ምናልባሽ ዝያዳ መብርህ ዘሎ ኩላ ሕቶ ኣላ ተወልደዳ ክመልሰካ ናብታ ናይ 93 ኢንሲደንት ሕጂ እቶም እታ መማየት ሽማግለሲ እንታይ ደልየ ዘለኹ ንመን ከድና ክንሓትት ከም ዘለና ክጉርጉር ድፍትን ዘለኹ ሕጂ ዓንቶ ብዝሃብካኒ መልስሲ ምናልባሽ ብድሕሪኻ እውን ተቐይራ ክትከውን ትኽእል እያ ዝብል እምነት ገይረታ ኮሚቴ ነው ኣነ ዘለና ሓበሬታ ልክዑ ኢንጂነር ተኸስተ ገብረ ኪዳን ነይሮም ቼር ይገብርዋ ነይሮም ዋላ ካረንትሊ ሽዑ መምህር ተዘይነበሩ ናብቲ ናይ ዩኒቨርሲቲ ማስተር ፕላን ይሰርሑ ነይሮም ሓቀይ ጠቂስካዮም እውን ነይርካ ዶክተር ሃይለ ገብረ ኪዳን እውን ኣነ ምስክሬ ድሓር እቲ ጉዳይ ከም ዘጠዓሶ ይዛረብ እዩ ሕጂ ብሂወት ስለደየለ ኢንጂነር ተኸስተ እውን ብሂወት የለውን እዚኦም ክልቲኦም ዝሕተቱ ይኮኑ ዶክተር መሐመድ ከይር ነይሩ ዶክተር መሐመድ ከይሩን በተዛማዲ حدث ዝበለ ፋካልቲ ነይሩ ብዙሕ አይገበረን ነይሩ ሹዓቡ ከም ዝመስለኒ አቶ ክብራብ እውን ናይ ሕጊ ምሩቕ ኮይኑ ሽማቡ ኣይዝክሮን ክብራብ ሎዌሪ ብዙሕ አይገበረን ንሱውን ከም ፋካልቲ ካብ አስመራ ዩኒቨርሲቲ ዝተመረቀ እዩ እቲ ፋካልቲ ኣይነበረን ዝበልኩኻ ኣብርሃ ኣስፋሃ ዝበሃል ናይ ሽዑ ኣብ ሚኒስትሪ ኦፍ ኤጁኬሽን ዝነበረ ድሓር ፀኒሑ ሚኒስተር ናይ ኮንስትራክሽን ዝኾነ እዩ ሕጂ እንድሕር ኣብታ ሰዓት ዘጣየስካያ ኮሚቴ ዘይነበረ ሽዑ
مكيارات تغيروا له مالتي مو بزي اسكي كتبرها اللي دقيم كامو بدحريشو عالجيبكا ناي موداتا موانا نرغاغصلكا ملغتي نعنا نتوم ناي 96 مرات كمون بمولوتي كمزي هينو كبلو صنح كبعل نصها بعلها جميرو ابدغه هونكم سرحو زلهم اب وشت عد انت نبر نيرنا كلنا انت ابركتوم هنا طرح نحنا طرح ديكون خمانسي كندي ونا فينا محلنا نيرناينا موني ساعتاناتكا زلكا ملغتي كتعلف مو مشان هيك ودين هنا وتزي تعيس ودي لخانه أبدأ خرجاك الكاز اللي بزعباتها أنا ما تكون كلها select faculty committee يعني نرتي شما قل لي ممهران يعني faculty هم ممبر في كون كاتب ترجمة نرتي شما قل لي ممهران عينت يعني صراحة خمسة يقولوا بقعت ممهران بعيني أنت عين الدبلومة لهم أنت عينت مرمرة وصراحتها كايدهم أنت عين صحفات حتيمهم كوتاتي نبور أكاديمية وممزني ناتهم رزمة مسمرتعو مكاب exactly كم فايل كوبو حدا نتوم مهران مسمزنوهم من نابينا يونيفرسيتي خيدو نماستر ديز خيد نبي اتش دي خيد سمكا ريكومند يقبر سالساي حدثت زقصر مهران بتممزنيتات مسرت مميوم ناباي ريكومنديشن اور زين ينيرن علامون افتاكو متخا ابرهاس اي نبره زخونه اكت يونيفرسيتي زي نبره سب اي نبره زي انا رغاق سلكا نمتاي من قدي امو انا يونيفرسيتي تمرتي ابيدو يونيفرسيتي ناص اتكال لعلواي تمرتي ناص اتكال ماكل مرمر خونا لو داولكس كمي غير ما بال مينستر تمرتي او خطو انا تبدحري اتكونا اني فلت يعني أفوق يرهد نحر دي ذكرهم كون كاتم أولاد دي حيركا صحوف نحر سديد كالي توم سهازة تايسكا كوميتي بونيرو ذكرى كان ذكرى جوكو كندي دارجا 3 عامات كوينو اي نو نعم ثاني حاسه دلي تولي اب صحف دكتور تخسته كمبصحات ولكاي كني مهنات ذكرى دي ذكرون صحف موكسيه بالليل سندات نسايلن ግን ዶክተር ታሰ ጽቡቅ ገሪ ዝክሮ ምክንያቱ ኣብ ርእስቲ ኣብቲ ዩኒቨርሲቲ ዝነበሮ ቦታ ነቲ ዩኒቨርሲቲ እቲ መንገዲ ባፅዕ ጎንዘት ጊዮርጊስ ዘሎ ክሳብቲ እንዳራስ በራኺ ቦታ ግማግም ናብ ኣርባዕተ እዚ ብምሉኡ ንዩኒቨርሲቲ ክኸውን ሓዚእና ንዕኡ ከም ማስተር ፕላን ነክስት ከዓ ዲዛይን ከነብሮ ኣርኪቴክት ክንቆፅር ኮሚኒቲ መደብ ኣመንጉ ተኸሊፉ ብድሕሪታ ይመፅእ ኣብ ርእሲኡ ግን በቲ ዝነበሮ ርዝነት ተመክሮ ብቕዓት ኣቦ መንበር ናይታ ኮሚቲ ገይረዮ ዶክተር ሃይለ ገብረ ኪዳን ኣባላ ከም ዝነበረ እዝክር ሓደ ካልእ ዶክተር ነይሩ ስሙ ኣብዛ መርሓሳ ያላ ዝዝክሮ ዝክር ኤኒዌይ ኩሎም ኣይዝክሮም ሕጂ ግደ ሓቂ ግን 30 ዓመት ገይሩ እዩ ብዝርዝር ትፅሑፍ ኣሎ ኣብቲ ዩኒቨርሲቲ ፕሮባብሊ عدل أبزركو الوان كتصارخ إل بحفشوا جن نتي يونيفرسيتي ناب نسمو زبكة لدرجة عالم أكريديتد زخونة تكال مقياري نيو كم متخيلون تغيرون تزخون من نحنان نسخاتكم من تراي زي كنا في هاجر إزوم نايب حكم عليها زي بقولوا قصة من سيات فوق فحيلهم زلوا قاليهم صبوا الدرهيهم نتعدل تطعمهم عبي عوتات أمزجيبهم زلوا زحبونها إرتراوين من سيات قاليهم كا عدل سان مركب ويسان متقام زرمو خوينهم كرفح من نوابر زحلو في زلوا يحزنوها إذا كلنا عنا missed opportunity إذا خاصوا خلقوا أنا يحكي حزين يعني معناته نتي زكال زنبره بمنصر تزلو خطنصاصرو خلها سماين مدرن سلازخونه امنت منتاي يزخل بالكا حاتيت كاون زعق ملس سلازي ترخبلو او وشتقا غاهن نسراين طرح يتفطرلك اموداتا موقت حلفوت للملقت النحرار لخوينو نعها خنبك عدل درجة كله إكزوست غيركم ما يخم
ናይ ባሕቂ እቲ ኣነ እንታይ መበልኩ እዚ ምሁር ኤርትራዊ ብፍላይ እቲ ቁርብ ማሕበራዊ ንቕሓት ዝሰነቐ ኤርትራዊ قليل له نفسه تفتش انت زقبل introspection مالته self examination انت زقبل what am I doing and what am I contributing له تحر من البات بودعو من قد خمان مسكم أزمسلو ومستمكالوت كوفيلو بأخبرات عن تويت نورن لكم نايزم إثيوبيان نايسيدوناويان زم الزللاف فولي تبعنا إيرتراويان كلهم هذا يتفلتو ناي بحكي أنا جرمني أبين روم ده يتفلتهم من إيرترامان كازي العلو ملئ وطم إيرترا زوفيو سبعة العلب بلون كزولفو تريخا زين ناي بحكي مصطاتي من يمزم سوازياتو أبزي فلتو بداياتهم نازي كم يجرنا عنا معلب نقول إحنا خم إيرتراويان كم يجرنا عنا حدش بايتانا يمرجدا ناي حوار رأي ناي حوار علامة معبلون مدرخ نفتر كنحسب كنكل لنا فلي حلافنت لنا بزترفه نحد حدكا زي كم زي انتاي تبلو تفلالي اجنداتات كوينكا تفلالي ملكع لبسكا حدا خماخا كزلف كله متزلفا تقنا مخان اندافلتكا سئلكا السمع ويكا اجخالكا بدي حلت تدفئ this is not the way to solidarity. This is not the way to share shared vision to common work. So let's مهورسي self examination كجبر كخيل على سلمتين إحنا أبز خمس وديعنا ولا بكل زي كونه لالوات ردادي حدا كوميتيون كتقوم تخيل كما يجينا عنا نزل ساقينا زلوا حمامات فوقسنا نحنا تمرة بوحدو ولا عين السمامة بمكبار زين السماء علو مدرخ هاي زرب ناي كتاع كنفتر نخيل إننا هنحسب أقداسه هو يسمعنا أنا حراي يغني لنا أمباسادر عند فرانس التي تموكروها بزعبة أسمرا يونيفرسيتي زكافل كنا دقيمة بشمين بشم كلهم تهاتل تي تلفزيون رسات كمون بشم تمافشين شعات ميتين تسعين شديشن تمرقوا تمهارو يونيفرسيتي كما سجنا كايدلي رومشات دليون تبخن اللي حافظنا البيت بفمر اللي ومخدكو كذاوتنا عدي عينك دليون تبخن اللي حافظنا البيت بفمر اللي ومخدكو كذاوتنا عدي حد قدرنا فأنا ذفلتان نايقدم أسمرا فأنا ذفلتان نايقدم أسمرا تسمى ذا حبخو بصبا معرا كما يكون يهلو طبايات عيرا ويدري تصمرا بنبره مخطات بايتو اندابونا بنبره فتات بيتو اندابونا أخرانات قلاقول روباتات عدنا بعلمنا اللخو
كاب أحوات فدرانا كاب علوك مدنا لك عدنا كاب رحق معدو نتقرنا بلو قذاوتنا معفنا لك عدنا كاب رحق معدو نتأكد بلو قذاوتنا حبيرنا اليوم تذخن اللي حسبنا البيت بثمر اللي ومخدكو قذاوتنا عدي عين الضبط اليوم تذخن اللي حسبنا البيت بثمر اللي ومخدكو قذاوتنا عدي عين بيتي بيتي من إخي مرعو دا بيتي بيتي من إخي مرعو انت وحبرة خب قد تفريعو علو دي يجينا نسو تبريعو نسو تبريعو بيت كريستيان أذاني مفاقيد دول بيت كريستيان أذانت مفاقيد اللودي ويلين ذي شتت ذناقيد من كفي غف عدي ندي هذا الثبير ندي هذا الثبير عدنا كاب رحق معدو نتأكد له قذاوتنا معفنا لك عدنا كاب رحق معدو ونترف له قذاوتنا حبيرنا اليوم تذخن اللي حسبنا البيت بثمر اللي ومخدكو قذاوتنا عدي اليوم تذخن اللي حسبنا البيت بثمر اللي ومخدكو قذاوتنا عدي أتاخذ تقندع وين دكم حاري أتاخذ تقندع وين دكم حاري فتاتني لبرديد أبيض مكري عكات في مفنقابة بركاب بخوري بركاب بخوري مدبر بابورات ما يطيح بحري فلفلتي معدنات ما يطيح بحري
بحري مقرجو بحرنا نفرق في مدري مصواع مفعزل عيدي خبري إرترا وخبري عدنا كابرحق معلوب نتأكد مندوب قذاوتنا حالتنا لك عدنا كابرحق معلوب ونتقرنا في اللوب